ሰብ መዚ ኢራን ደቂ ኣንስትዮ ብዘይ መሸፈኒ ርእሲ ክጎያ ንዝፈቐዱ ክልተ ኣዳለውቲ ማራቶን ኣብ ትሕቲ ቀይዲ ከም ዘእተዉ ቤት ፍርዲ ኣፍሊጡ። ደቂ ኣንስትዮ ብዘይ ሕጃብ ኣብ ውድድር ክጎያ ዘርእዩ ስእልታት ኣብ ኢንተርኔት ድሕሪ ምዝርግሖም እዮም እቶም ኣዳለውቲ ኣብ ትሕቲ ቀይዲ ኣትዮም ዘለዉ። ኣብቲ ኣብ ደቡባዊ ገማግም ባሕሪ ኢራን ዝተኻየደ ማራቶን 2000 ደቂ ኣንስትዮን 3000 ደቂ ተባዕትዮን ዝተሳተፉ ኮይኖም፣ ገሊአን ቀይሕ ማልያ ተኸዲነን መሸፈኒ ርእሲ ወይ መዕመሚ ርእሲ ኣይገበራን ነይረን። እቲ ቪድዮታትን ስእልታትን ናይቲ ውድድር ድማ ኣብ ማሕበራዊ ገጻት ኢንተርኔት ኣብ ዝተዘርግሓሉ ብዙሓት ዝተፈላለየ ግብረ መልሲ ዝሃብሉ ኮይኖም፣ ብዙሓት ደገፍቲ ለውጢ ድማ ደቂ ኣንስትዮ ኢራን ነቲ ኣብታ ሃገር ዘሎ ተሪር ሕጊ ኣከዳድና ከም ዘይቅበላ ዘርኢ ተወሳኺ መርትዖ እዩ ክብሉ ነቲ ምስልታት ብብዝሒ ከካፍልዎ ተራእዮም እዮም። ሰብ መዚ እታ ሃገር ብወገኖም ኣብዚ እዋን ተቐባልነት ዘይብሉ ተግባር ብምባል ነቲ ፍጻመ ግብረ መልሲ ክህብሉ እንከለዉ፣ ኣካላት ፍትሒ እታ ሃገር ድማ ኣብ ልዕሊ ኣዳለውቲ ናይቲ ውድድር ተጓዮም ስጉምቲ ወሲዶም ኣለዉ። ገለ ደቂ ኣንስትዮ ኢራን ተወዳደርቲ ንሕግታት ኣከዳድና ምጥሓሰን ጥራይ ዘይኮነ፣ እቲ ማራቶን ንባዕሉ ካብ ዝምስረት ኣትሒዙ ብላዕለዋይ መራሒ እታ ሃገር ኣያቶላ ዓሊ ኮመይኒ ክኹነን ዝጸንሐ እዩ። ቅድሚ ሒደት ዓመታት ብዙሓት ኢራናውያን ደቂ ኣንስትዮ ስፖርታዊ ክዳን ተኸዲነን ኣብ ከምዚ ዝኣመሰለ ዓብዪ ህዝባዊ ፍጻመ ምክፋለን ከም ገበን እዩ ዝቑጸር ነይሩ። እቲ ኣብቲ ከባቢ ዝርከብ ዓቃቢ ሕጊ እቲ ውድድር ዝካየደሉ ዝነበረ ኣገባብ ጥሕሰት ህዝባዊ ጭውነት እዩ ክብል ይገልጾ። እዚ ሕጂ ተወሲዱ ዘሎ ስጉምቲ ድማ ብማዕከናት ክዝርጋሕ ድሕሪ ምጅማሩ፣ ጉዳይ ሕጃብ ኢራን ናበይ ገጻ ትኸይድ ኣላ ዝብል ክትዕ ኣገዳሲ ነጥቢ ኮይኑ ይቕጽል ከም ዘሎ ተገሊጹ። መንግስቲ ደቂ ኣንስትዮ ብዘይ ሕጃብ ኣብ ቅድሚ ህዝቢ ንክቐርባ ዝህቦ ዘሎ ግብረ መልሲ ዝተፈላለየ እዩ። ቅድሚ ሕጂ ተሪር ሕግታት እኳ እንተነበሮ፣ ኣብዚ እዋን ግን ምስቲ ድሕሪ ኲናት እስራኤል ዘጋጠመ ፖለቲካዊ ነውጺ፣ ከምኡ እውን ኣብታ ሃገር ዘሎ ካልእ ቅልውላዋትን ተሓዊሱ፣ መንግስቲ እታ ሃገር ኣብዚ እዋን ከምቲ ናይ ቅድሚ ሕጂ ተሪር ዝኾነ ኣካይዳ ዘይከይድን ኣብ ገለገለ እዋን ድማ ሕግታት ላሕሊሑ ምህላው ይግለጽ ኣሎ። ቅድሚ 3 ዓመት ማህሳ ኣሚኒ ዝተባህለት ኢራናዊት መንእሰይ መሸፈኒ ኣይገበርክን ተባሂላ ኣብ ትሕቲ ቀይዲ ኣትያ ኣብ ቤት ማእሰርቲ ድሕሪ ምሟታ ንኣዋርሕ ዝቐጸለ ተቓውሞታት ስዒቡ ንኢራን ኣናዊጹ ምንባሩ ዝዝከር እዩ። እቲ ተቓውሞ ብሓይሊ ተዓፊኑ ጃምላዊ ማእሰርቲ ካብ ዝፍጸም ንደሓር ገለ ኢራናውያን ደቂ ኣንስትዮ ነቲ ርእስኻ ናይ ምሽፋን ሕጊ ምጥሓስ ቀጺለን እየን ዘለዋ። ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ናብ ኤርትራ ምብጻሕ ይገብር ምህላዉ ተገሊጹ። ሚኒስተር ዜና ኤርትራ የማነ ገብረመስቀል ንምብጻሕ ናይዚ ናይ ቻይና ፍሉይ ልኡኽ ኣብ ቀርኒ ኣፍሪቃ ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ ፍሉይ ልኡኽ ሚኒስትሪ ወጻኢ ጉዳያት ቻይና ኣብ ጉዳያት ቀርኒ ኣፍሪቃ ሁ ቻንጉሹን ናብ ኤርትራ ምብጻሕ የካይድ ኣሎ ድሕሪ ምባሉ፣ ኣብ ዓዲ ሃሎ ምስ ፕሬዚደንት ኢሳያስ ከም ዝተራኸበን ዘተ ከም ዝገበረን ገሊጹ። ኣብቲ ዝተገብረ ርክብ ኢሳያስ፣ ቻይና ኣብዚ ወሳኒ እዋን ዓለም ለኻዊ ለውጢ፣ ህንጸት ዓቕሚ ሰብ ንምድልዳልን ንምሕያልን ምስ ኣፍሪቃ ናይ ሃናጺ ጽምዶ ምትእስሳራ ከተዕቢ ግድን ምዃኑ ከም ዘስመረሉ ዝተገልጸ ኮይኑ፣ ብተወሳኺ ቻይና ኣብ ዞባ ቀርኒ ኣፍሪቃ መብዛሕትኡ ግዜ ብኢድ ምእትእታው ዓበይቲ ግዳማዊ ሓይልታት ዝለዓዓሉን ዝጋደዱን ግጭታት ኣብ ምፍታሕ ኣወንታዊ ተራ ክትጻወት ዓቕሚ ዘለዋ ሃገር ምዃና እውን ከም ዝገለጸ ተሓቢሩ። ካብዚ ቀጺሉ እውን ኤርትራ ነቲ ን70 ዓመታት ዝጸንሐ ምዉቕን ክልተኣውን ኩሉ መዳያዊ ርክብ ምስ ቻይና ንምድልዳል ክትጽዕር ምዃና እውን ከም ዘረጋገጸ ተገሊጹ ኣሎ። ብወገን ናይ ቻይና ልኡኽ ድማ መልእኽቲ ሰናይ ድሌት ፕሬዚደንት ቻይና ሺ ጂንፒን ናብ ፕሬዚደንት ኢሳያስ ድሕሪ ምትሕልላፍ፣ ቻይና ምስ ኤርትራ ዘለዋ ስትራቴጂካዊ ሽርክነት ንምዕባይ ድልውቲ ምዃና ከረጋግጽ እንከሎ፣ ኣብ ህንጸት ዓቕሚ ሰብን ርእሰ ምርኮሳን ዝተመስረተት ኣፍሪቃ ዘለዋ ሽርክነት ከተሐይል ምዃና እውን ከም ዘነጸረ ተገሊጹ ኣሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብ8 ታሕሳስ ኣብ ከተማ ሆሳና ኣብ ዝተባዕለ መበል 20 ዝኽሪ ብሄር ብሄረሰባት ኢትዮጵያ ኣብ ዘስምዖ መደረ፣ ንብልጽግና ናይ ኢትዮጵያ ክዕንቅፉ ዝደልዩ ሓይልታት ክንምክቶም ኢና ድሕሪ ምባል፣ ጸላእትና ከም ቁማል ሓደ ብሓደ ክነርግፎም ኢና ክብል ክፍክር እዩ ተሰሚዑ ዘሎ። እቲ ቀዳማይ ሚኒስተር ኣብቲ ዝሃቦ መደረ፣ ኢትዮጵያ ብዙሕ ዘገርሙ ጅማሮታትን ውጽኢታትን ተርኢ ከም ዘላ ክገልጽ እንከሎ፣ ሃገሩ ትዓቢ ከም ዘላን ትሕደስ ከም ዘላን ብምግላጽ እውን፣ ኣብዚ እዋን ኢትዮጵያ ብተስፋ ዝተመልአት ሃገር እያ ድሕሪ ምባል፣ ነዚ ተስፋ ኮነ ንልምዓታዊ ጉዕዞኣ ንምዝራግ ፈተነታት ይግበር እኳ እንተሃለወ፣ እታ ሃገር ግን ካብቲ ዕላማ ገይራ እትሰርሓሉ ዘላ ብልጽግና ክትዕገት ከም ዘይትኽእልን፣ ንጸላእቲ ድማ ብሽም ከይጠቐሰ፣ ጸላእትና ከም ቁማል ሓደ ብሓደ ክነርግፎም ኢና ክብል ተሰሚዑ ኣሎ። እቲ መበል 20 ዝኽሪ ብሄር ብሄረሰባትን ህዝብታት ኢትዮጵያን ዝተኻየደሉ ክልል፣ መበቆል ክልል ናይቲ ብኤርትራ ክልተ ግዜ ዝተማረኸ ፓይሎት ኮሎኔል በዛብህ ኮይኑ፣ ኣብይ ኣሕመድ ድማ ኣብዚ መደርኡ፣ ንሕና ደቂ በዛብህ ኢና ክብል እውን ክጭርሕ ተሰሚዑ እዩ ዘሎ። ከም ዝፍለጥ በዛብህ ጴጥሮስ ኣብ ግዜ ስርዓት ደርግ ኣብ ኤርትራ ክድብደብ ድሕሪ ምኻዱ ክማረኽ ተገዲዱ ዝነበረ ኮይኑ፣ ብድሕሪኡ እውን ኣብቲ ዳሕረዋይ ኣብ መንጎ ኤርትራን ኢትዮጵያን ዝተገብረ ውግእ ክድብደብ ንካልኣይ ግዜ ተማሪኹ ነይሩ እዩ። ኣብዚ እዋን ከኣ ኣብ መበቆል ዓዱ ሓወልቲ ተሰሪሕሉ ዝርከብ ኮይኑ፣ ኣብይ ኣሕመድ ድማ ደቂ ናይዚ ፓይሎት ኢና ክብል እዩ ኣብዚ ናይ ሕጂ ሎሚ ፈኸርኡ ክጭርሕ ተሰሚዑ ዘሎ። ሩስያ ንሓድሽ ስትራተጂ ጸጥታ ፕሬዚደንት ኣሜሪካ ዶናልድ ትራምፕ ብምንኣድ፣ ምስ ራእይ ሩስያ ብብዙሕ መዳይ ዝሰማማዕ እዩ ክትብል ገሊጻ። ምምሕዳር ዶናልድ ትራምፕ ዝሓለፈ ሰሙን 33 ገጻት ዝሓዘ ስትራቴጂካዊ ሰነድ ኣውጺኡ ነይሩ እዩ። እዚ ሰነድ እዚ ኤውሮጳ ብኸመይ ስልጣናዊ ውድቀት ከም ዘጋጠማ ዝትንትን ኮይኑ፣ እቲ ሰነድ ንሩስያ ከም ናይ ኣሜሪካ ስግኣት ከቕርባ ኣይተራእየን። ካብቶም እቲ ናይ ዶናልድ ትራምፕ ስትራተጂ ዝዘርዘሮም ቀዳምነታት፣ ጽልዋ ወጻኢ ምቅላስ፣ ስደተኛታት ደው ምባል፣ ከምኡውን ኣብ ውሽጢ ሕብረት ኤውሮጳ ኣሎ ንዝበሎ ምዕፋን ምቅዋም ይርከቦ። ሓያሎ ሰበ ስልጣንን ተንተንቲ ሕብረት ኤውሮጳን እቲ ሰነድ ኣብ ናጽነት ሓሳብካ ምግላጽ ዘተኮረ ኣይመስልን እዩ ክብሉ እንከለዉ፣ ቋንቋን ቃላትን ናይቲ ወጺኡ ዘሎ ናይ ዶናልድ ትራምፕ ስትራተጂ ከኣ ምስ መንግስቲ ሩስያ ዝጥቀመሉ ቃላት ዝመሳሰል እዩ ክብሉ ገሊጾም ኣለዉ። ወሃቢ ቃል ቤት ጽሕፈት ፕሬዚደንት ሩስያ ቭላድሚር ፑቲን ዝኾነ ዲሚትሪ ፔስኮቭ ምስ መንግስታዊ ማዕከን ዜና ሩስያ ብዛዕባ እቲ ናይ ዶናልድ ትራምፕ ስትራተጂ ኣመልኪቱ ኣብ ዝገበሮ ቃለ መሕትት፣ ነቲ ሰነድ ብምንኣድ ብብዙሕ መዳይ ምስቲ እንሓስቦ ዘለና ምትዕርራያት ምስ ራእይና ዝሰማማዕ እዩ ክብል ገሊጽዎ። ንሱ ቀጺሉ፣ ነዚ ከም ኣወንታዊ ስጉምቲ ኢና ንርእዮ ክብል እንከሎ፣ ሃገሩ ሩስያ ቅድሚ ጽኑዕ መደምደምታ ምውሳዳ ነቲ ሰነድ ምትንታኑ ክትቅጽል ምዃና ሓቢሩ ኣሎ። እቲ ሓድሽ ስትራተጂ ምምሕዳር ዶናልድ ትራምፕ ንሩስያ ብዝምልከት ልስሉስ ዝኾነ ቃላት ተጠቂሙ ዝብል ትንተና ተዋሂብዎ ዘሎ ኮይኑ፣ ኣብ ዩክሬን ዝካየድ ዘሎ ኲናት ከብቅዕ ዝጽዕሩ ዘለዉ ሰበ ስልጣን ሕብረት ኤውሮጳ ድማ፣ እቲ ሰነድ ኣብ ልዕሊ ሩስያ ወሲድዎ ዘሎ ልስሉስ መርገጺ፣ ኣሜሪካ ኣብ ልዕሊ ሩስያ ዘለዋ መርገጺ ከዳኽም ይኽእል እዩ ዝብል ስክፍታ ከም ዘለዎም ሓቢሮም። ዶናልድ ትራምፕ ኣብዚ ሓድሽ ስትራተጂኡ፣ ሕብረት ኤውሮጳ ነቲ ኲናት ንምቁራጽ እትገብሮ ዘላ ጻዕሪ ብምንቃፍ፣ ኣሜሪካ ምስ ሩስያ ስትራቴጂካዊ ምርግጋእ ዳግማይ ክትሃንጽ ከም ዘለዋን፣ እዚ ድማ ብግዲኡ ቁጠባ ኤውሮጳ ዘረጋግእ እዩ ክብል እዩ ዝምጉት። እቲ ኣብ ኤውሮጳ ምዕራባዊ መንነት ክምለስ ዝጽውዕ ሓድሽ ስትራተጂ ትራምፕ፣ ድሕሪ 20 ዓመት ወይ ትሕቲኡ ኤውሮጳ ናይ ሎሚ መንነታ ክተጥፍእ ከም እትኽእል እዩ ዘጠንቅቕ። ብተወሳኺ፣ ስግኣት ምብትታን ኤውሮጳዊ ስልጣነ ካብቲ ብሰንኪ ቁጠባዊ ጉዳያት ዝመጽእ ጸገማት ዝያዳ ሓቀኛን ርኡይ ምዃኑ እውን ይገልጽ። ከም ዝፍለጥ፣ ትራምፕ ኣብዚ ካልኣይ እብረ ስልጣኑ ኣብ ልዕሊ ኤውሮጳ ተሪር መርገጺ ዝወስድ ዘሎ ኮይኑ፣ ሕሉፍ ሓሊፉ እውን ስልጣነ ኤውሮጳ ብስደተኛታት ክጠፍእ እዩ ብምባል፣ ምስ ናይ ሩስያ መግለጺታት ዝመሳሰል መግለጺ ከውጽእን ንሩስያ ድማ ብልስሉስ ዝኾነ ቃላት ክገልጽን እዩ ዝስማዕ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።